تاريخ كجمر حدا من السي نبؤو تاريخ كنغرو حتى كله نعزب أبو خاء سلا فايبرينيم تاريخ كنغرو جمر فايبرينيم استوهالت تاريخ حتى استسكما جيجيف ميترولايت أبكوا فلقني لودق إذا زخونة كن ميلانات عمد كون كله إذا فايبرينيم نايتهم تقلتات بحر غير ومنبرة بدحر زي أماي كان دي سنبو حموشتو قاساتات نزي فايبرينيم مقتتصاري وابقو ሓደ ጅግና ብመንፈስ ተመሪሑ ብቫይብሬኒየም ዝተጎድአ ልቢ ቅርፂ ዘለዎ ተኽሊ ክሳብ ዝበልዕ ከዓ እቶም ሓሙሽተ ኳሳታት ይዋግኡ ነበሩ። ብድሕሪ እዚ ግን ሱፐር ፓወር ይረክብ እሞ እቲ ናይ መጀመርያ ብላክ ፓንተር ይኸውን። ካብቶም ሓሙሽተ ኳሳታት እቶም ኣርባዕተ በቲ ስልጣን ክግዝኡ ከለዉ ናይ ጃባሪ ኳሳ ግን ናጽነቶም ይመርጹ። ቮካንዳ ሓያልን ዝተራቐቐ ቴክኖሎጂ ንምስራሕ ቫይብሬኒየም ይጥቀሙ። ዓለም ብኩናት ክሕመስ ምስ ረኣዩ ዙርዮምን ነብሶምን ካብ ዓለም የግልሉ። ብተወሳኺ ከም ካልኦት ናይ ኣፍሪቃ ሃገራት ብኢንዳስትሪ ዘይማዕበሉ መሲሎም ተሓቢኦም ነበሩ። ብ1992 ዓመተ ምህረት ንጉስ ቲቻካ ኣብ ኦክላንድ ካሊፎርኒያ ውሽጢ ብሕቡእ ዝሰርሓዊ ኒጂቡ ረኸቦ። ቲቻካ ንኒጂቡ ካብ ቮካንዳ ቫይብሬኒየም ብምስራቁ ይኮሶ። ብተወሳኺ ኣብ ጸሊም ዕዳጋ ኣጽዋራ ዘዋውሩ ዝኾነ ንክላዩን ሓጊዝካ ኢኻ ይብሎ። ዓርኪ ኒጂቡ ዙሪ ክኸውን ከሎ ናይ ቮካንዳ ሰላይ ነበረ። ብድሕሪ እዚ ዙሪ ናይ ቲቻካ ጥርጠራ ቁኑዕ ምዃኑ ይዛረብ። ቲቻካ ኒጂጉን ምስ ገጠሞ ኒጂጉ ሓሪቑ ናይ ቲቻካ ተኣማኒ ዓርኪ ዝኾኖ ዙሪ ከም ዝቆትሎ ይፍክረሉ። ቲቻካ ንዙሪ ንምድሓን ክብል ንኒጂጉ ከይፈተወ ይቐትሎ። ብድሕሪ እዚ ናይ ቮካንዳ ህዝቢ ነቲ ሓቂ ከይርዳእ ንወዲ ኒጂጉ ዝኾነ ኤሪክ ገዲፍዎ ይኸይድ። ኣብዚ እዋን ቲቻካ ኣቦኡ ቲቻላ ድሕሪ ምማቱ ንግስነት ንምውራስ ናብ ቮካንዳ ግዝኣት ተመሊሱሎ። ቲቻካ ዝተቐተሎ ብናይ ኣልሞዝ ኢድ ክኸውን ከሎ ጄምስ ባሮን ንምምሳል ማስኬራታ ገይሩ ነበረ። ብድሕሪ እዚ ምስ ዶራ ሚላጃ ተዋጋእቲ ኣዋልድ መራሒት ዝኾነት ኦኪያ ምስ ሰርሐ ናይ ቀደም ኣፍቃሪቱ ናኪያ ኣብ ናይጀርያ ኣብ ሳምሲላ ጫካ ውሽጢ ካብ ዝነበረቶ ሕቡእ ተልእኾ ይመልስዋ። ቀፂሉ ምስ ንግስቲ ኣዲኡ ራሙንዳን ምስ መንኣስ ሓፍቱ ሹሪ ይራኸብ። ሹሪ ኣብ ቮካንዳ ብቴክኖሎጂ ሊቅ ነበረት። ብድሕሪ እዚ ብንግስና ስነ ስርዓት ቅድሚ ንጉስ ኮይኑ ምምራፁ ሓደ ነገር ክገብር ኣለዎ። ቲቻላ ናይ ብላክ ፓንተር ሓይሉ ዘወግድ ፈሳሲ ሰቲ። ብድሕሪ እዚ ናይ ቲቻላ ንግስነት ዝቃወም ዝኾነ ይኹን ሰብ ብስነ ስርዓት ንክገጥም ይጋበዝ። ኣብ ጎቦ ናይ ጀባሪ ጓሳ መራሒ ዝኾነ ምባኩ ናብ ቅድሚት መጽእ። ቲቻላ ንንግስነት ዝበቅዕ ሰብ ከም ዘይኮነ እውን ይዛረብ። ክልቲኦም ከዓ በቲ ሕጊ ናብ ባእሲ ኣተዉ። ቲቻላ ዋላ እውን ሓይሉ እንተሰኣነ ንምባኩ ስዒሩ ካብ ምማድ ግን መሓሮ። ሕጂ ቲቻላ ሓድሽ ንጉስ ብምዃን ተሸመ። ቀፂሉ ካብ ልቢ ቅርፂ ዘለዎ ተኽሊ ፈሳሲ ይሰቲ። እቲ ፈሳሲ ኣብ ኣካላቱ እናተዘርግሐ ምስከደ ቲቻላ ከቢድ ድቃስ ይድቅስ። ቀፂሉ ናብ ናይ ኣቦታቶም መሬት ይኸይድ እሞ ምስ ኣቡኡ ይራኸብ። ኣቡኡ ከዓ ቁኑዕ ሰብ ከም ዝኾነን ንዳሕራይ ግን ኣሸገርቲ ግዜ ከም ዝገጥምዎ ይነግሮ። ብተወሳኺ ዝኣምኖም ሰባት ጥራሕ ኣብ ዙርኡ ንክገብር ይመኽሮ። ብድሕሪ እዚ ቲቻላ ካብ ሕልሙ ተበራበረ። ኣብ ተመሳሳሊ ኣብ ለንደን ውሽጢ ብክላው ዝምራሕ ናይ ሸፋቶ ኣባላት ንርኢ። እቲ ግሩፕ ምስ ናይ ቀደም ናይ ኣሜሪካ ወታደር ኤሪክ ወይ ኪልሞንገር ብምዃን ጥንታዊ ናይ ቫይብሬኒየም ፋስካ ሙዚየም ይሰርቁ። ዋካንዳ ነዚ ድሕሪ ምስማዓ ክላው መሊሱ ኣብ ደቡብ ኮርያ ከም ዝተሰአ ዝገልጽ መልእኽቲ ይበጽሖም። ብናይ ክላው ተግባር ምኽንያት ወለዱ ዝሰኣና ዓርኪ ቲቻላ ዋካቢ ንክላው ናብ ሕጊ ከቕርቦ ኣጥቢቑ ይሓቶ። ቅድሚ እቲ ተልእኾ ቲቻላ ምስ ሹሪ ይራኸብ። ንሳ ድምፂ ዝስሕቡ ጫማ ወሲኻ ብዙሓት ናይ ቴክኖሎጂ ፍርያት ኣዳልያ ነበረት። ብተወሳኺ ኣብ ናይ ብላክ ፓንተር ክዳን ምምሕያሽ ጌራ ነበረት። እቲ ክዳን ናይ ክሳድ ሃብል መሲሉ ንዝመጽእ ህርመት ናብ ኬኔቲክ ኤነርጂ ይቕይሮ። ቲቻላ ኦኬ ምስ ናኪያ ኣብ ቦሳን ውሽጢ ዝርከብ ኣንደርግራውንድ ካሲኖ ውሽጢ ንክላው ንምሓዝ ሓሲቦም ነበሩ። ንሱ እውን ነቲ ዝሰረቆ ቅርፂ ንዘይፈልጥ ሰብ ንምሻት ተዳልዩ ነበረ። ኮይኑ ግን ክላው እቲ ገዛኢ ናይ ሲአይኤ ኤጀንት ሮዝ ምዃኑ ምስ ፈለጠ እቲ ስምምዕ መጻወደ ምዃኑ ስለ ዝተጠራጠረ ነቲ ሓሳብ ይገድፎ። በዚ ኸባዶር ሚላጃ ነቲ ዝሓሰብዎ ኦፕሬሽን ንምብልሻው ተገዲዳ ቶክሲ ይጅመር። ክላው ንምህዳ ምስ ፈተነ ቲቻላ ሮዝ ሹሪ ናኪያን ኦክዬ ኮይኖም ኣብቲ ከተማ ውሽጢ ብመኪና ይጎይዎ። ቲቻላ ብብላክ ፓንተር ክዳኑ ክስዕቦ ከሎ ሹሪ ድማ ኣብ ገዛኣ ኮይና ቲቻላ ዝኸደላ መኪና ብፕሮጀክሲን ትዝውር ነበረት።
عمو دادا كلاو تغاج مس ودقا تيشالا كأطلو يتوقعو سبات كان كسألوا مس جمارو بات نقرات تقددو نفسي اي يركبو روز نكلاو مس حاتتو بعال تيشالا او روز بسدق عونا يدمت مسارحي سامعو نبرو بدحر زكلاو سلابو قاندا او وشت انزلو نقرات قدم حجي كم زيفلت نروسي نقرو بخالق كيلمونغر مس سعابتو بدا كناي تغزا فنجي يتمدو نازي بخاميرا زرعيت ناكيا نخلم نمتنقع تقويي كوين كن اتم شفعتو نت مندق فنجرم يفرسوو بدحر زي تخسي جمرمو روس نناكيا كامو تطريفو نسو بتأيتي هرم كيلمونغر دما نكلو يوستو بس ساعة تيشالا ناب بحقو عينت نكساد اب كيلمونغر كساري أزاب تيشالا كم سكيل مونغر مغياي نناكيا نمدحان بتيستهارم روز نمدحان نافو كاندا نموسا ديوسن نافو كاندا كساب زمولس خاا زرقاقو نگر يهبو شوري خاا نايتا هاگر زرقاق تكنولوجي بمتقام نروز نمدحان تحيط النبرات بخالق كيل مونغر نافو كاندا كوست نابزق البلين يمرح كلاوغن كالا حساب سلازنورو ناي كيل مونغر افكاريت كم جاهو يحزا كيل مونغر جن نكالا كومتوكاس نلعلي نافكاريتي قتلا بمقصال مبزعتهم فاكانداوان نزلوهم ناي كنفر وقاطو خساب زي رأيه نكيل مونغر نافوكاندا خمزي توي نغرو بدحر زي بشكو توكيسي قتلو نافوكاندا مس نملس تيجاكا نكري كمتو بزي مخالو زتا سمو حزن يقلت بتماساسالي شوري نايروس قسلقة تحوي بفايبرينم تحكمو نبرات بدحر زي تيجالا نزوري نمركابي خيدمو كيل مونغر بخمي نيابو حقو نايكسات كهلوا خمزخ علي حتو زوري كا سلاكي المونغر كم سفلت نمزرابي قداد بدحر زي بشحن جاعتا متن تسعن قلتن ستافت أرى نقر نرئي نيجيبو فايبريني مسارقو ننا أفريقا هاقرات يهب زهبون كا نزغز اوان كواقوون ننابسوم نتان خوتون نبرا نيجوكو جن نزوري شوقود مسحازلو تيجاكا أمونغو آتيو ننيجوكو بتفري قتلو ازي تكبار جن نتيجاكا كم زتعاسي غورو بدحر زي نودي نيجوكو زخان إريك أو أغدفامو يخدو إذا خخون كأ اتقلع أبتخاب سلازنبرا نابو عسكري نرخبو بدحر زي إريك نا أمريكا واتادر جحر مخانو كيل مونغر زبل ساقواي وهابو اتساقواستا وهابو خأ أو نوصو بزنور ملكتات كوينو نزقاتلهم كلهم سبات أو أقالاتو ملكت نبرا كيل مونغر نايكلاو عسكرين حزو نافو كانداي متس اتا عسكرين واكابي يرقيمو واكابي نابيت منغستي وستو بدحر زي كيل مونغر اتحق ان شموي نقرم شمو انجاداكا خمزخونن ودني جوكو خمزخون يتزارب واكابي نايكيل مونغر نايكسار نخلو مسار ايوم قنع مخاني رقاقتو قاتيلو نايتي تشاكا نكسنت بمقوام او تباسي كساتف دليت كم زلو يزارب كيل مونغر ننكسنت ناي مباس حقاو مسل سلازلو بات نسرعات مسرات اتقدم يجمر حيجي خلوم اب تحت من جاجاتا تأكيبو مالو كم تحق خاء باور كم ستفي يقبر بدحر زيكي المونغر بجكاني باسمو نتيجاكا بقليلو يسعرو زوري نتيجاكا نمدحان امونغو اتوا كيل مونغر كيم بحزال زلو نعو مخاني زارب بدحر زيكي المونغر نزوري بغست واقي قتلو بدحر زي نستا سعارة تيجالا بس من جاجاتا يورورو إزي أبراموندا شورينا كان سنباري فتر تيشالا خاء كم زموتا يقمت سلازي حجي كيلمونغر نغوس كوينولو ناي بلاك بانتر حيل نمركاب ناي لبغ تزلو وتخليساتي بدحر زي كيلمونغر بدحر انزموت نغسات اتتخل نخيتك أمو نات ناي لبغ تزلو وتخلي كم زلو نخقات الوينقرم ناكيا كنت حابئة حنت تخل وسدت ناكيا شوري رامون سدروسن بمخان نابتا أبقوتات سنبرو ناي جواري قواسا حاقس نمحتات يخدو نمو باكو يزراربومو حاقس يحطوو ناي مو باكو سوات كأ ناي تيجالا سونت هيكا نخن ونورو مخنياتو نمرحا أمو باكو قوتلو ناخ ألبيه واتسلازقدفو نبره بدحر زي بعان راكيا خاء زمتاتو ناي لبقرت زلو وتخلي نتيجالا يستيوو سونتو ببرد شفنوو بدحر زي تيجالا نابا بحقواتاتو يخيدمو ناب بحقو منفس يرخبو أبو نتيجالا كل نجر قديفو نابتني أبوتاتو ناي منفس عالم نمحواس جزيو حجي خمسخوني نقرو بدحر زي تيجالا إيريك نسبوتاتو خطنبر زقبو خنسو أو أمريكا زغتام كوين خعبي نمنتاي كمزقودو في حتو تيجاكا خانتي زقبرو هزبون فوقاندان كاب عالم حابيو بسلام نخنبرو خمسخوني نقرو تيجالا جن بحرق النزب بمقوام كابكا العالم كحبو خمزي كولي ملسلو قاتيلو نامنا يبقو منفس كمزي تنبرو ميزارب
የግዳስ ንሱን ዝፈጥሩ ሕማቕ ሰብ ክበኣሶን ካብ ንግስነቱ ከውርዶ ከም ዝምለስ ይነግሮ። ቲቻላ ካብ ድቃሱ ምስ ተባራበረ ንኪልሞንገር ንምውጋእ ናይ ሙባኮ ሓገዝ ይሓትት። ሙባኮ ግን ፈቓደኛ ኣይነበረን። ኪልሞንገር ብዋካቢን በቲ ሰራዊት እናተሓገዘ ናይ ኣቦኡ ሓሳብ ይዕሪ። ኪልሞንገር ናይ ቮካንዳ ናይ ኩናት መሳርሒ ኣብ ዓለም ንዘለዉ ናይ ቮካንዳ ፈተውቲ ንምዝርጋሕ ይዳሎ። ካብዚኦም ከዓ ለንደን ኒውዮርክን ይርከብዎም። ብድሕሪዚ ሓንቲ ጃት ንላዕሊ ምስ ተስአት ቲቻላ የህርማሞ ብላክ ፓንተር ከም ዝተመለሰ ይነግር። ስለዚ ከም ዝተሰዓረ ወይ ከዓ ከም ዝሞተ ስለዘይኣመነ ንስልጣን ንኽባእስ ይሓትት። ኪልሞንገር ግን ንምባእስ ፈቃደኛ ስለዘይነበረ ሕቱኡ ውዱቕ ይገብሮ። ብድሕሪዚ ኦኪዮ ትመርሖን ዶራሚጂን ናይ ኪልሞንገር ተጻረርቲ ይኾኑ። ይኹን ደኣ እምበር ሕጂ ናይ ባዕሉ ብላክ ፓንተር ስለዝተኸደነ ኪልሞንገር ምስ ቦርደር ጓሳ ብምዃን ምጥቃዕ ይጅምር። ዋካላን ሰራዊቱን ቲቻላ ንምጥቃዕ ይኸዱ። ንሱ ግን ብኬኔቲክ ኤነርጂ ኣባሪዑ የውድቖም። ኦኮሚ ብወገና ዶራሚላጅ ናብ ኩናት መርሓቶ። ሹሪ እውን ነቶም ኣፅዋር ዝፀዓኑ ጃት ካብ ዋካንዳ ቅድሚ ምውፅኦም ከውድቖም ንሮዝ ነገረቶ። ሮዝ ከዓ ንኩሎም ጃት ካሃርሞም ከኣለ። ብድሕሪዚ ናይን ሹሪን ኦኬየን ምስ ኪልሞንገር ይበኣሱ። ንሱ ግን ንዶሮ ሚላጀን ብቐሊሉ በቲ ክዳን ተሓጊዙ ይስዕረን። ብኻልእ ዋካቢ ኣፅዋር ዝዓጠቑ ጉማረ ናብቲ ኪናት ይእቱ። ሙባኮን ጃባሪን ንዕኡ ንምድጋፍ ክሳብ ዝመፁ ቲቻላ ኣብቲ ባእሲ ብልጫ ይወስደሉ። ሓደ ጉማረን ንሙባኮ ክወግኦ ክብል ኦኬየ ኣብ ቅድሚኡ ጠጠው በለት። ብምቕጻል ኦኬየ ንዋካቢን ወታደራትን ኢዶም ንክህቡ ተገድዶም። ብኻልእ ኪልሞንገር ሹሪ ንምቕታል ኣብ ጫፍ በጽሐ። ኮይኑ ግን ቲቻላ የድሕና እሞ ንኪልሞንገር ሒዝዎ ናብ ሓደ ዓቢ ቅርፂ ይኣቱ። ሕጂ ናይ ቲቻላን ኪልሞንገርን ባእሲ ናይ ቫይብሬኒየም ዝተመልአ ቦታ ይእትዎም። ክልቲኦም መን ላዕለዋይ ንግስነት ሓዘ ክበኣሱ ኣብቲ ቦታ ከም ማዕድን መጓዓዓዚ ዘገልግሉ ሶኒክ ሓፃዊን ናይ ቫይብሬኒየም ንኪልሞንገር ሓይሊ የስእንዎ። ቲቻላ ነዚ ተጠቂሙ ብሓፂን ኩናት ወጊኡ ንኪልሞንገር ክስዕሮ ከኣለ። ሕጂ ንመጥቃዕቲ ዝተጋለፀን ዝመውት ዝነበረ ኪልሞንገር ቮካንዳ ኣመናት ጽብእቲ ምዃናን ነዚ ዘይምርኣዩ ከም ዘጣዕሶ ይዛረብ። ብድሕሪዚ ቲቻላ ፀሓይ ክትዓርብ ከላ ንኪልሞንገር ከርእዮ ካብቲ ናይ ማዕድን ጉድጓድ የውፅኦ። ኪልሞንገር ከዓ ኣቦኡ ስለ ቮካንዳ ጽባቐ ዝነገሮ ነገር ይዝክር። ብምቕጻል ቲቻላ ንኪልሞንገር ናይ ምድሓን ዕድል ይህቦ። ኪልሞንገር ግን ካብዚ እንድሓር ከም ዝእሰር ስለ ዝፈልጥ ሕቱ ይተቐበሎን። ብድሕሪዚ ካብ ባርነት ሞት ከም ዝሓይሽ ካብ ዝኣምኑ ምስ ኣቦታቱ ኣብ ባሕሪ ውሽጢ ንኽቕበር ይሓትት። ኣብ መወዳእታ ከዓ እቲ ኩናት ካብ ኣፍልቡ የውፅኦሞ ይመውት። ድሕሪ ዓወት ቲቻላ ናብ ወንበር ዝፋኑ ይምለስ። ናይ ሙባኮ ተኣማንነት ኣፍልጦ ንምሃቡን ጓስኡ ወኪሉ ኣብ ቤት ምኽሪ ቦታ ይህቦ። ኣብ ዝቕፅል ትዕዝብትና ቲቻላ ንሹሪ ኣብ ኦኩል ውሽጢ ዝርከብ ኣረጊት ኣፓርታማ የምፅኣ። ቀፂሉ ቲቻላ ዝሓለፉ ናይ ቮካንዳ ነገስታት ይነኣእስ። ብድሕሪዚ ኣብ ጎኑ ዘለው ክልተ ፖላሶ ከም ዝገዝኦምን ኣብ ዝቕፅል ብሹሪ ዝምራሕ ናይ ቮካንዳ ኤምባሲ ኣብ ኣሜሪካ ከም ዝቐውም ይዛረብ። ቀፂሉ ኣብቲ ከባቢ ዝነበሩ ቆልዑ ክርእዎምን ክድነቁን ጃቶም ታሕቲ የውርዶ። ሓደ ቆልዓ ከዓ ናብ ቲቻላ ቀሪቡ መን ምዃኑ ይሓቶ። ኣብ ዝቕፅል ትዕዝብትና ቲቻላ ምስ ናኪያን ሹሪ ኦኪዮ ብምዃን ኣብ ናይ ሕቡራት መንግስታት ኣኼባ ይሳተፉ። ቀፂሎም ናይ ቮካንዳ ሃብቲ ንዓለም ንምክፋልን ምስ ዓለም ብሓንሳእ ንምስራሕን ነቲ ነገር ብጉልፂ የውፅዎ። ኣብ ዝቕፅል ትዕዝብትና ሰለስቲኦም ደቁ ኦኪየ ኣብ ሓደ ገዛ ውሽጢ ኮይኖም ንሓደ ሰብ ይርእይዎ ነበሩ። ሹሪ እውን ነቲ ሰብ ከየሸግርዎ ነቶም ቆልዑ ነገረቶም። ብድሕሪዚ ባርነስ ካብቲ ገዛ ይወፅእ እሞ ምስ ሹሪ ይራኸብ። ነሳ ከዓ ኣእምሮኻ ኣብ ከይዲ ምምሕያሽ ኣሎ ምስ በለቶ እቲ ታሪክ ኣብዚ ይውዳእ። ፍትዋት ተኸታተልቲ መደብና ንሎም ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ብምግባር ዘለኩም ሃናፅር ርእይቶ ይኹን ሓሳብ ኣብ ኮሜንት ሴክሽን ኣምጡልና። ነዛ ቻነልና ሳብስክራይብ ዘይገበኩም ሳብስክራይብ ግበሩ እናበልኩ ኣብ ቀጻሊ ብኻልእ መደብ ሳንራኸብ ሰሰናዩ።